ኣብ ወወልድ ሓደ ኣምላክ ማፀን የደከ ሰይጣን በቅድመ ዛትም ዓለም ወለዓለመ ዓለም። ንአኩተከ ዘንስብሐከ ንባርከከ ዘንተአምነከ ንሰብሐከ ንገነከ በቅዱስ ግለኮ ዘለከ ብርኩ ወለከ ይትቀነይ ኩሉ ልሳን አንተ አምላከ አማልክት ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ነበከ መሐረነ ቅዱስ ወልድከ አንተ ምስል ቅዱስ ቅዱስ እግዚኣብሔር ኣምላኽና ዝነበርካ ዘለኻ ኩሉ ሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት ለይቲ ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ብርሃነ ጥምቀትካ ብሰላም ከም ዘብጻሕካ ብርሃነ ትንሳኤኻ ድማ ብሰላም ኣብጽሓና። እግዚኣብሔር ኣምላኽና ከምዚ በዚ ዕለት እዚ ኣብ ቃና ናይ ገሊላ ማይ ናብ ወይኒ ዝለወጥካ ኩነታትና ድማ ቃልና እቲ ሕማም ጥዕና፣ መዓት ምሕረት፣ እቲ ሽግር ህድኣት፣ እቲ ዕግርግር ድማ ብዓቕሊ ብኩሉ ነገር ክትቅይረልና ኣለና። ምሉእ ለውጢ፣ ምሉእ ምቕያር፣ ምሉእ ምጽባቕ ናትካ እዩ እሞ እግዚኣብሔር ኣምላኽ ከምዚ በዚ ሎሚ ዕለት እዚ ኣብ ቃና ናይ ገሊላ ተኣምር ዝገበርካ ሎሚ ዓለም ድማ ተኣምርካ ነባሪ እዩ እሞ ተኣምርካ ገርካ ኩሉ ቀይረልና ንልምነካ ኣሎና። ናትካ እዩ ጥዑም እሞ ጥዑሙ ዓድለና፣ ጸጽቡቑ ሃበና፣ ሰሰናዩ ድማ ዓድለና። እዚ ዕለት እዚ ድማ ኣብዚ ሃገር ናይ ምርኽኻብ ዝነበረ መዓልቲ እግዚኣብሔር ኣምላኽና ከም ሰብ ፍርሒ ነይሩ። ግና ፍርሕና ናብ ትብዓት ካልእ ዘጠራጥረና ድማ ጽቡቕ ብዓወት ብሰላም ስለ ዝዛዘምካዮ ክብሪ ምስጋናን ንዓኻ። ንስኻ ስለ ዝሓለፍካዮ እዩ ኩሉ ቀኒዑ እሞ ሰላም ምጽባቕ ድማ ግበረልና። ነቲ ሃገር ክመርሕ ተረኪቡ ዘሎ ምስኡ ኩን። ጸጋኻ ኣብዝሓሉ፣ ሓይሊ ሃቦ፣ ምስጢርካን ጥበብካን ድማ ግለጸሉ። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማይ ስምካ ይቀደስ፣ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ። ማርያም ብናይ ቅዱስ ገብርኤል መልኣኽ ሕልናኺ ድንግል ኢኺ፣ ብስጋኺ እውን ድንግል። እግዚኣብሔር ጸባኦት ጎይታ ሰራዊት ሰላም ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተርየልና ነፍሲ ወድኺ ኢየሱስ ክርስቶስ ምሳና ምሕረት ለምን። ወይ ስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካኒቀ ካህና ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንቱ ካህናት ዲያቆናት ኩኑ ፍትሐነ ወንጽሐነ ይረስየነ ርስቲ ኩሉ ሰማይ እግዚኦ መሐረነ ክርስቶስ 12። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ማርያም መሐረነ ክርስቶስ መል 12 በእንተ እግዚኦ መሐረነ ክርስቶስ። መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ረዲእናን ይሓልውናን ኣቕሪቡናን ተቐቢሉና ሰዓት እዚኣ እዩ። እቶም በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክህልወና ኩሉ እግዚኣብሔር ኣምላኽና ጸልዩ። ኦ ጎይታና እግዚኣብሔር ኩሉ ኣቦን ጎይታ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና፣ ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ። ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። እዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እኖ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እኖ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስም ትእዛዝካ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካያት ኢድ ኢየሩሳሌም ንደቕ። ሽዑ ብዛሕሪ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለዓለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ሰዓት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ትጽበዩ ሓለውቲ፣ እወ፣ ሓለፋቶም ወጋሕታ ትጽበዩ ሓለውቲ ነፍሰይ እግዚኣብሔር ትጽበዮ ኣላ። ምሕረት ከኣ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ፣ እቲ ናይ ያዕቆብ ስሉስ ክሳብ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ናብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸብደይ ሰላም ኣይህብን። ከም እተመባጽዐ ዘክረሉ። እሞ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ንእቶ ኣብ መርገጺ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ንዳዊት ባርያኻ ኢልካ ገጽ ቅቡእ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እዩ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ ድሕሪኡ ክትበሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ፣ ቅዱሳና ኸኣ ሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከልዕል እየ፣ ቅብአይ መብራህቲ ኣዳለኹ፣ ንጸላእቱ ነውሪ ኸልብሶም እየ፣ ኣብ ልዕሊኡ ግና ዘውዲ ኸንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 33። ኣሕዋት ብሓደ ሓቢሮም ክነብሩ ዘይሰናይ፣ ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌ ኣሜን። ሃሌሉያ። 134። እንሆ፣ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌምየ፣ ተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳብ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ እዩ። ንሕፃናትኪ ሒዙ ኣብ ከውሒ ዝጨፍልቕ እዩ። ሃሌሉያ። ኣሜን። ሃሌሉያ። 30። የመስግን ኣብ ቅድሚ ኣማልኽቲ ምስጋናኻ ዝምር፣ ንቓልካ ሓለፋ ኩሉ ኣዕቢኻዮ ኢኻ። ኣቢለ ካብ እውን ስለ ሳህልኻን ሓቅኻን ኢለ ከመስግን ዝጸዋዕኩላ። ኣትባዕኻኒ ንነፍሰይ ኣበርታዕኻያ ጎይታየ። ኩሎም ነገስታት ቃላት ኣፍካ ሰሚዖም ከመስግኑኻ እዮም እሞ፣ ክብሪ እግዚኣብሔር። ብዛዕባ መገድታት እግዚኣብሔር ክዝምሩ እግዚኣብሔር ካብ ርሑቕ የለልየ፣ ብማእከል መከራ እኳ እንተኸድኩ ህያው ትገብረኒ። ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕን። እግዚኣብሔር ጎይታየ፣ ጸጋኻ ንዘለኣለም ይነብር። ተግባር ኣእዳውካ ኣይትሕደጎ። ሃሌ ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ እው ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹስ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠርታ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። 42። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንፈሰይ ፈለጥካ፣ መንገደይ ፈለጥካ። ኣብታ ዝሓልፈላ መንገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣን ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ፣ ኣውያተይ ስማዕ። ሓይሎሙኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ኸማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 46። ከለኹ ንእግዚኣብሔር ከመስግኖ ክሳዕ ዘለኹ መሳፍንቲ፣ እቲ ክረድእ ዘይከኣሎ ወዲ ሰብ ኣይትወክሉ። ይወጽእ ይምለስ። በታ ግዜ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ እኳ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ። ሰማይን ምድርን ንባሕርን ኣብኡ ዘሎ ሓቂ ክሳዕ ዘለኣለም ኩሉ ንጥቑዓት ፍትሒ ዘውፅኣሎም ንጥሙያት ዝህቦም። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበለትን ይኣልዮም። ንመገዲ ረሲኣን ግናይ ጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላኪ። ሃሌ ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ኸኣ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቀውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ኣብ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣቑሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ በረድን ኣትሓትያን ግመ፣ ቃሉ ተስልጥ ህቦቡላ፣ ኣቱም ኣኽራንን ኮረባቢትን ኩልኹም ፍረይቲ ኣእዋምን ዓድታትን ኩልኹም ኣራዊትን፣ ኩላትኩም እንስሳ ለመም እትብሉ ነፈርቲ ኣዕዋፍ፣ ነገስታት ምድርን ኩልኹም ኣህዛብን መሳፍንትን፣ ኩላትኩም ፈረይቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁጽሪ 25 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ መንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ብክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። ካብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ቃል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ እቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ" ይብል ኣለኹ። ሎምን ኩሉ ሰዓን ንዘለኣለም ኣሜን። ኣሜን። ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ካብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ሓመምትን ከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንስሓን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰ ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ጎይታ ሓጢኣትና ሓደገልና። ጎይታ በደልና፣ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ኢልካ ፈውስ። ኦ ጎይታ እቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ኩሉ ሓጢኣት ንጹህ ዝኾንካ ጎይታ ርድኣና፣ ልመናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ይግባእ። ኣሜን። መሓረና። ኦ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም ሓደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምና። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክና፣ መጺኡ ኸኣ ንነፍስና ስለ ዘድሓነና ነመስግን። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንሃዋርያት ሞገሶም፣ ተኽሊል፣ ንጻድቃን ዕልልታኦም፣ ቤተ ክርስቲያን ጽንዓት፣ ንሓጥኣን ሕድገት ሓደ ዝመልኦ ቅዱስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ኣብ ንኣምን። ብሓደ ጎይታ ብእግዚኣብሔር ብኢየሱስ ክርስቶስ ዓለም ከይተፈጥረ ምስኡ ብዝኾነ ተዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ሰብ ኮነ። ሰብ ኮይኑ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ፣ መንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተናገረ እዩ። ንኹሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ክርያላይሶን፣ ክርያላይሶን፣ ክርያላይሶን። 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 ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። ነቲ ብድልየትና ዝገበርናዮ፣ ነቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ሰማያት ትነብር ኣቦና፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም በደልናን ኣበሳናን ሕደገልና፣ ካብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምሳና ምሕረት። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ግዜ ድቃስና፣ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ፣ ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግባእ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ሓጢኣት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና። መንግስትን ሓይልን ክብርን ንዘለኣለም ናትካ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕልናኺ ድንግል ኢኺ፣ ስጋኺ እውን ድንግል። እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ካብ ኣንስቲ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጾም ናይ ረቡዕ። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ ስሕተትን ክትሕልወና፣ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ ትመልሶ ትኽእል ንስኻ ኢኻ እሞ፣ ኣብቲ ቁጽሪ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። መሓሪ ኣንተ እግዚኣብሔር ኣምላክነ። ንበል። ኣቡነ ዘበሰማያት ትነብር ኣቦና፣ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኩሉ ግዜ ሄር ወዲ ኣብ ስለ ዝኾንካ፣ ኣብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተኻኸን፣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ካብ ምድሓን ኢኻ ክትረብ ብፍቓድካ ተገለጽ። ከማኻ መሓርን ቅዱስን ኣምላኽ መን ኣሎ? ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ክልኤኦን፣ ኦ ኣብ ኪሩቤል ኣምላኽና፣ ትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ናስብ፣ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና ድማ ምስ ጽድቅኻ ነስተብቅል ሰናይ ጨና መኣዛ ብእምነት ኣፍንሓሉ። ኣእጋርና ካብ ምንድላው፣ ኣዕጽምትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓው ሓደ ወድኻ ምስኡ ምስጋናን ጽንዓትን ለካ እሙን ኩሉ ሳዕን ዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለተናገራከ ለሰማዕከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ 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 እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ድንግል በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘተጠብለልከ በኣጭርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘልህቀ በበህቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ። ዘኣንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒ መድኃኒ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ አምላኪነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኣስተዩከ ቢያ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዒምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ። መድኃኒ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥት ነኀሥሥ ናስተበቍዕ ተአምሪሃ ብዙኃ ለእመ ጸባኦት ምንጉ ለትነብሩ ታረምሙ አውሥኡ። ማርያም በቃለ ስብሐት ጸውዑ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ቅድስት ድንግል መርዓተ አብ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ይጸንዕ ላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሓሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ይምሕረነ በሳህልከ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሳህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሳህልከ። ለከ ንፌኑ ስብሐተ ወለከ ናዕርግ አኮቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላክከ ምሕረት። አማኀፅን ነፍስየ። ኀበ ንጉሥ። ነፍሰይ። አምላኪየ። ኣመሃጽእ ነፍስየ። እምኩሉ ምግባር እኩይ ኣድኅና ለነፍስየ። ኣምላከ ምሕረት። ኣመሃጽእ ነፍስየ። ንጉሠ ስብሐት። ኣመሃጽእ ነፍስየ። ወአምላኪየ። ኣመሃጽእ ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣመሃጽእ ነፍስየ። ኀበ ንጉሠ ስብሐት። ኣመሃጽእ ነፍስየ። እግዚእ ወአምላኪየ። ኣመሃጽእ ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክ ጻድቅ ቃሉ። ዘይክል ኩሎ አልቦ ዘይሳኖ። ነዳያን ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን አዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ ከሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ ከሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስምከ ኵሎ ኃጢአተን ስማዕ ጸሎተነ ስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ። ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ማርያም ወይቤላ ትወልዲ ወልደ ወይነግሥ ያዕቆብ ለዓለም አልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ሰላመ አብ፣ ሰላመ ወልድ ወሰላመ የሃሉ ማእከሌክሙ አኀው። ንስግድ ወንግነይ ላቲ፣ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ። ድንግልና ቲሃ ክልኤቲ ዛቲ ይእቲ። እሞሙ ለነቢያት ወመንግሥቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ራቅ እምኔ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ማርያም ምሕረተ ወልድኪ ኃይሎነ ማርያም ሰአሊ ለነ። ማርያም ለለ ሰዓቶ ተግባረ እደዊሁ ለወልድኪ ኩሎ መዓልተ ወኩሎ ሌሊተ። ኃጢአተ ዘገበርነ በእንተ ማርያም። እግዚኦ አውርድ ምሕረትከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአዕማዲከ ኩሎሙ። እግዚኦ ዕቀቦ ለርእሰ ሊቃነ ጳጳሳትና። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔዓለም። ወዲ ሰብ መወዳእቱ እንተ ኣታ ኩሉ ኣልና ኣትቀይር ኣኻ ድማ ብሰላም ኣብጽሓና። ከምቲ ኣና ማይ ናብ ከም ጉዳይ ድማ እግዚኣብሔር ኣምላኽና ካብ ሕፍረት ነን ዓለም ኩሉ ኣቐይረ ኣለውጥ ኣትካ ሙሉእ እሞ ኩለና ሰላም ዓለምና እከይ ናይ ክትቅይረልና ክትቀልና ንለካ ኣለና። መልኣካ ቅዱስ ሚካኤል ልኢካ ድማ ተራድኣና፣ ባርና፣ ምእታውና፣ ምድቃስና፣ ምትንሳእና፣ ምውዓልና፣ ምሕዳርና፣ ምኻድና፣ ኮፍ ምባልና ኩሉ መልኣኽትኻ ተሓለወ ግበረልና። ኣብ ሰማያት ትነብር ኣቦና፣ ይትቀደስ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና። ንዝበደሉና ከም ዝሓደግና፣ ኣበሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። እቲ ካብ ኣንስቲ ብሩኽ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጸትየን ዝበልካዮም ንሕና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ተሰሚዐ ወንጌል ቅዱስ ኦ ጎይታ፣ ኣባኻ እንደልዮ ክንረክብ ኣብ እንጽልየሉ ዘክሩና ንኩልና እግዚኣብሔር ኣምላኽና ሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። እስመ መምህረ ሕግ ይሁብ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ ይሁብ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህር በረከተ ወየሐውር ኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ ይሁብ በረከተ ወየሐውር ኃይል ውስተ ኃይል ወያስተርኢ አምላከ አማልክት በጽዮን። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ መድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ዮሐንስ ቃለ ወአብ። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ግዜ መሓረና፣ ምርሓና፣ ደግፈና፣ ብርና ሓዲግካ ተዓረቐና፣ ከም ምሕረትካ እምበር። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣስተርየልና፣ ንፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስተ ጽድቆ ዘአውፍየነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጐይታናን መድሓኒትናን ክርስቶስ እዩ። ንክብረ መንግስቱ ዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌለ ዮሃንስ ምዕራፍ 2 ካብ ቁጽሪ 1 ክሳብ 11። ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ፣ ኣደ ኢየሱስ ወይኒ እምበር የብሎምን በለቶ። ኢየሱስ ድማ፣ ኣቲ ሰበይቲ፣ ምሳኺ እንታይ ኣሎኒ? ግዜ ጌና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ፣ ንሱ ዝብለኩም ኩሉ ግበሩ በለቶም። ኣብኡ ኸኣ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። ኢየሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ወይኒ እተለወጠ፣ ነቲ ንወይኒ እተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ እቲ ሕማቕ ዝበለ ደኣ የቕርብ። ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። ኢየሱስ ነዚ መጀመርታ ተኣምራት ኣብ ቃና ናይ ገሊላ ገበሮ። ክብረቱ ኸኣ ገለጸ፣ ደቀ መዛሙርቲ እውን ብኡ ኣመኑ። ወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ ወአምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩሉ ክርስቲያን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ተሰቅለ ዲበ ዕፀ መስቀል ተሣሃለነ እግዚኦ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ መድሓን ነፍስናን ዝኾንካን ዘይትልወጥ ንዓኻን ኣብ መሰረት ተባትን ዓቃብ ኣልባብናን ዕልብናን ዘብራህኻልና ጸልማት ሕልናን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፋት ወፈይ ናይ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ ሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮት ኣትያት ሓራ ዘውፅኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። 30 ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ፣ ጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ሓጢኣት ዝሓልን ግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን ማደሪኦም፣ ንጽድቂ ንዝጽውዕዎ ሰማዒ፣ ንመበለት ከዳምታት ዝኣሊ፣ ነታ ኣብ ምዕራብ ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ትኸውን ተኸላ ቤተ ክርስቲያን ቅኑዕ መርዓ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። ሎከ እንዘ ንዌድስ ወኢናዕርፍ ለዝሉፉ በአልባቢነ ናስተማስል አምሳለ መንግሥትከ ቦቱ። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለመንፈስ ቅዱስ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ በአካሉ በአማኑኤል ስሙ። ማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣብ ቤትካ ተረኺብና ቅዱስ እግዚኣብሔር ኣምላኽና፣ ንዓኻ ነመስግን፣ ዘለናዮ ንልምን፣ ዝኣበስናዮ ድማ ይቕረ በለልና ንብል ኣለና እሞ፣ ምስጋናና ተቐበል፣ ምሕረትና ሰሚዕኻ ድማ ሕቶና መልሰልና። ሓጢኣትናን ኣበሳናን ድማ ይቕረ በለልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ በቤትኩም ኮንኩም እዚ ናይ ምሸት ጸሎተ ምህልላ ምሳና ክትካፈሉ ዘምሰኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሕያውነቱ ሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ እታ ዝሃበና ሰዓትን መዓልትን ድማ ንምስጋና፣ ጸሎት፣ ንምህልላ ነቕሓላ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዝተማህለልናዮ ምህልላ ድማ ዝሰምዕ ኣምላኽ፣ ዝምልስ ኣምላኽ፣ ዝምሕር ኣምላኽ ምዃኑ ፈሊጥና ኢና ልምን ምህለል ጸኒሕና እሞ ለመናና ምህልላና ሰሚዑ ድማ ብዓይኒ ምሕረቱ ይጠምተና። ኣቐድም ኣቢልና መዓልቲ ከም ስርዓት ቤተ ክርስቲያንና ካብ ምንባባት ሓደ ወንጌል ዮሃንስ ምዕራፍ 2 ካብ ፍቕዲ 1 ክሳብ 11 ኣንቢብና ነይርና። ምናልባት ኢልኩም ዝኣተኹም ከይትህልዉ ተመሊሰ ካልኣይ ከንብባ እየ። ወንጌል ዮሃንስ ምዕራፍ 2 ካብ ፍቕዲ 1 ክሳብ 11። ኣብታ ሳልሰይቲ መዓልቲ ኸዓ ኣብ ቃና ናይ ገሊላ መርዓ ኾነ። ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ። ኢየሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ? ግዜይ ገና ኣይበጽሐን በላ። ኣዲኡ ኸዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ኸዓ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዝግብኦ እዩ፣ ዘግብእ እዩ። ኢየሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሕጂ ቅድሕዎ እሞ ነቦ ዳስ ውሰዱሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸዓ እቲ ሕምቕ ዝበለ ደኣ የቕርብ፣ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕኻዮ በሎ። ኢየሱስ ነዚ መጀመርታ ተኣምራት ኣብ ቃና ናይ ገሊላ ገበሮ። ክብረቱ ኸዓ ገለጸ፣ ደቀ መዛሙርቱ እውን ብኡ ኣመኑ። ብወዲ ዝኣምን ናይ ዘለኣለም ህይወት ኣለዎ። ለቓሉ እግዚኣብሔር ኣምላኽና ምስጋና ይብጽሓዮ። እዛ ሰዓት እዚኣ እምበኣር ንዓይ እግዚኣብሔር ኣምላኽና ንኹልና ዝኸውን ኣባይ ሓዲሩ፣ ልሳነይ ድማ መንፈሳዊ ጨው ኣመቂሩ፣ ኩልና ዝኸውን ቃሉ ከዛርበኒ ብጸሎትኩም ዘኩርኒ። ንዓኻትኩም ንእትሰምዑ ድማ ብእምነት ብናይ መንፈስ ኣእዛን ትሰምዑ ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣሜን። ካብዛ ዘንበብናያ ምዕራፍ እምበኣር ከም ፍቓድ እግዚኣብሔር ኣምላኽና ናይ ሕጂ መዛረቢት ኣርእስትና ቁጽሪ 5፣ ኣዲኡ ኸዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። መዛረቢት ኣርእስትና እምበኣር ንሱ ዝብለኩም ኩሉ ግበሩ በለቶም። እዚ ዕለት እዚ መጀመርያ ግዜ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብቲ ብዙሕ ተኣምራት ዝገበረሉ ናይ መጀመርያ ተኣምራት እዩ። ኣብ ቃና ናይ ገሊላ መርዓዊ እውን ለባም እዩ ነይሩ። ዝዕደም እዩ ዓዲሙ ነይሩ። ጎይታ ምስ ደቀ መዛሙርቱሲ ኣብቲ መርዓ ተዓዲሙ ነበረ። ኣደ ጎይታ ድማ ኣብኡ ነበረት። እምበኣር እዚ ዕለት እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ማይ ናብ ወይኒ ብምልዋጡ፣ ተኣምራት ብምግባሩ፣ ክብሩ ዝገለጸሉ፣ ክብረቱ ዘርኣየሉ፣ ደቀ መዛሙርቱ ድማ ንዕኡ ሪኦም ዝኣመኑሉ መዓልቲ እዩ። እሞ እዚ ወይኒ ምስ ተወድኦም፣ መቸም ጉዳይ ገርካ፣ ሰብ ጸዊዕኻ ዘዳለኻዮ፣ ይኣክል ኢልካ ዝቐረብካዮ፣ ኣጋይሽካ ከየፋነኻ፣ ዕዱማትካ ከየሰናበትካ ከለኻ፣ ውድኣካ ከሎ፣ ጎድለካ ከሎ፣ ክንደይ ጭንቂ ኣሎ፣ ክንደይ ሕፍረት ኣሎ፣ ክንደይ እውን ካብቲ ዕዱም ምጉርምራምን ምሕማይን፣ ሕሶ ዘይብሎም ስለምንታይ ጸዊዖምና፣ እኹል ዘይብሎም ስለምንታይ ዓዲሞምና፣ ሕሶኦም ሪኦም ቁጽሪ ሰቦም ዘይፈልጡ ዝብል ናይ ሰብ ሕሜታ ክቕድም ይኽእል እዩ። ከም ሰብ ጉዳይ እውን ክሳብ ክንደይ ሕፍረት፣ ክሳብ ክንደይ ነብሰ ምትሓት፣ ክሳብ ክንደይ ምጭናቕ ተሰሚዕዎም ከም ዝነበረ እውን ፍሉጥ እዩ። እቶም ሰብ መርዓ ግና ናይ ብሓቂ ከምቲ ኣቐዲምና ዝበልናዮ ዝዕደም እዮም ዓዲሞም ነይሮም። ጭንቆም ሪኣ፣ ዝሓዝዎ ከም ተወድኦም ሪኣ፣ ኣጋይሾም ከየፋነዉ ዘዳለውዎ ድማ ምስ ተወድኦም ሪኣ ግና ኣደ ጎይታ ናብ ወዳ ኸይዳ፣ ኣዴና ቅድስቲ ድንግል ማርያም እንታይ ኢላቶ? ወይኒ እምበር ተወዲእዎም። ነቶም ተዓጣቑ ድማ ንሱ ዝብለኩም ኩሉ ግበሩ፣ ዘይጎደሎ። ሎሚ ኣብ ኩሉ ዝበሃለካ ምስማዕን ኣብ ኩሉ ዝበሃለካ ነቲ እተባህለካ ምግባርን ፍልልይ ኣሎ። ሎሚ ንዓና ደቂ ሰባት ምስማዕ ኣይኮነን ተሳኢንና ዘሎ፣ እንታይ ደኣ ሰሚዕኻ ምትግባር እዩ ተሳኢንና ዘሎ። ሎሚ እሞ ሳላ ቴክኖሎጂ ብናይ ምልክት ቋንቋ እውን እቲ ዘይሰምዕ እውን ይሰምዕ እዩ። እቲ ዘይርኢ ድማ ዋላ ከንብብ ተደለየ ብኢዱ ሃሰስ ኢሉ እውን የንብብ እዩ። ሎሚ ምስማዕ ኣብ ኩሉ ቦታ ኣሎ። ሎሚ ምንጋር ኣብ ኩሉ ቦታ ኣሎ። ሎሚ ንዓና ንደቂ ሰባት ዝጎድኣና ዘሎ፣ ሎሚ ንዓና ንደቂ ሰባት ዝጎድለና ዘሎ ግና ሰሚዕኻ ምትግባሩ ስለ ዝተሳእነና እዩ። ስለዚ እዩ ኣዴና ቅድስቲ ድንግል ማርያም ንሱ ዝብለኩም ስምዑ ኣይኮነትን ትብል ዘላ። እቲ ድሕሪ ምስማዕ ዘሎ እያ ትነግሮም ዘላ። ንሱ ዝብለኩም ኩሉ ግበሩ በለቶም። እሞ ንሕና ድማ ኩሉ ዝበለና ክንገብር፣ ኩሉ ዝተኣዘዝናዮ ክንፍጽም ድማ ኣምላኽ ሰላም ባዕሉ ይሓግዘና። ካብዚ ቃል ናይ ኣዴና ቅድስት ድንግል ማርያም እንታይ ኢና ንምሃር? ኣዴና ቅድስት ድንግል ማርያም እንታይ እያ ነይራ? ርህርህቲ፣ ሕያወይቲ፣ ሓላይት፣ ደቂ ሰባት ተገዳሲት፣ ጭንቂ፣ ሽግር፣ ስእነት፣ ጸገም ናይ ደቂ ሰባት ድማ ዝስምዓ ኣደ እያ ነይራ። ስለ ኩሉ ድማ ናብ ወዳ ከም እትልምነልና እሞ ንሕና ድማ ከምቲ ንሳ ዝራህርሀት ርህርህቲ፣ ሩህራሃት፣ ሓለይቲ፣ ሕያዎት፣ ናይ ካልኦት ሽግር ሽግርና፣ ናይ ካልኦት ጭንቂ ጭንቅና፣ ናይ ካልኦት ጸገም ጸገምና፣ ናይ ካልኦት ስእነት ድማ ስእነትና ጌርና ክስምዓና ድማ ካብ ኣዴና ቅድስቲ ድንግል ማርያም ድማ ንምሃር። በቲ ካልኣይ ካብ ኣዴና ቅድስቲ ድንግል ማርያም ንምሃሮ ድማ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ ክትብሎም ከላ ብመጀመርያ እንታይ እምነት እዩ ነይርዋ? ወዳ ኩሉ ከም ዝገብርን ተኣምራት ከም ዝሰርሕን እጹብ ድንቂ ከም ዝገብርን ካብ ሃበ ኣልቦ ኣምጺኡ ድማ ድንቂ ነገር፣ ዓቢ ነገር፣ ሰብ ዘይገብሮ፣ ዓለም ዘይትገብሮ ከም ዝገብር ስለ ዝኣመነት እያ ኣቐዲማ ንሱ ዝብለኩም ኩሉ ግበሩ ዝበለቶም። ከምኡ እውን ወዳ ከም ዝሰምዓ፣ ወዳ ድማ ሕቶኣ ከም ዝምልሰላ፣ ወዳ ዝደለየቶ ከም ዝገብረላ፣ ጎይታ ካብኣ ምውላዱን ናብዛ ዓለም እዚኣ ምምጽኡን ስለ ደቂ ሰባት ምዃኑ ስለ ዝኣመነት እያ ንሱ ዝብለኩም ኩሉ ግበሩ ዝበለቶም። ኩሎም ቅዱሳን ናይ እግዚኣብሔር፣ ኩሎም ዝሓለፉ ኣብ ቤተ ክርስቲያንና ከም ኣብነት እንገልጾም እውን ናብ መን እዮም ዘጠምቱና? እንታይ እዮም ዝምህሩና እንተ ደኣ ኢልና፣ ናብ ጎይታ፣ ናብቲ ኩሉ ዝገብር፣ ናብቲ ኩሉ ዝዓዪ፣ ናብቲ ኩሉ ዝልውጥ፣ ናብቲ ኩሉ ዝቕይር፣ ናብቲ ዘጥዕም፣ ሰናይ ዝገብር ጎይታ እዮም ዝምህሩና ወይ ድማ ዘመልክቱና። እሞ ንሱ ዝብለኩም ግበሩ። ንሱ ዝብሎም ስለ ዝገበሩ፣ ንሱ ዝኣዘዞም ድማ ስለ ዝገበሩ፣ ነታ ኣጋንእ ማይ ምልእዎ ምስ በሎም፣ ማይ ደኣ እንታይ ክንመልኣሉ ኣይበልዎን። ልክዕ ከምታ ድንግል ማርያም ዝበለታ ተኣዚዞም መልእዎ እሞ፣ መጀመርያ ነቲ ኣቦ ዳስ ድማ ሃብዎ። እቲ ኣቦ ዳስ ድማ፣ ምኽንያቱ ኩሉ ናይቲ ዳስ ዋና መን እዩ? እቲ ኣቦ ዳስ እዩ። እቲ ኣመሓዳሪ እዩ። ንሱ ጣዕሞ ግና ነቲ መርዓዊ ጸዊዑ፣ "እንታይ ኢኻ ትገብር ዘለኻ? እንታይ ኢኻ ጌርካ?" ሰብ ቅድም ነቲ ጥዑም ይቕርብ እሞ፣ ድሓር እቲ ሰብ ምስ ሰኸረ ድማ እቲ ሕማቕ የምጽእ። እስኻ ግና ነቲ ጽቡቕ፣ ነቲ ጥዑም ሓቢእኻዮ ጸኒሕኻ ኢልዎ። ሓቁ እዩ፣ ዝፈለጦ ነገር የለን። ዓለም መጀመርያ እንታይ እያ ትገብረካ? ጥዑም ኣርእያ ብኽፉእ እያ ትውድኣልካ። መንፈሳውነት ግና ብሕማቕ ሓሊፍካ መወዳእታ እዩ እቲ ጥዑም። ብጨንቂ ሓሊፍካ መወዳእታ እዩ እቲ ራህዋ። ብጸበባ ሓሊፍካ መወዳእታ እዩ ድማ እቲ ሰናይ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሱ ዝብለኩም ግበሩ። ኣብ ወንጌል ሉቃስ ምዕራፍ 5 ካብ ፍቕዲ 4 ክሳብ 6 ዘሎ እንተ ደኣ ርኢና፣ ዘረባኡ ምስ ወድአ ኸኣ ንስምዖን፣ "ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብይዎ" በሎም። ስምዖን ከኣ፣ "መምህር፣ ለይቲ ብምልእታ ጽዒርና ዝሓዝናዮ የብልናን፣ ብቓልካ ግና ነዚ መርበብ እድርብዮ" ኢሉ መለሰሉ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ፣ እቲ መርበብ እውን ተቐደ። ክብርን ምስጋናን ንመድኃኔ ዓለም ይኹን። በዓል ስምዖን ለይቲ ብምልእታ ዓሳ ክሓዙ ክገፉ ክረኽቡ ዘይከኣሉሲ እቲ ባሕሪ ድዩ ዓሳ ዘይነበሮ ኮይኑ፣ ወይ ድማ ናይቲ ስራሕ ልምዲ ድዩ ዘይነበሮም ኮይኑ፣ ወይ ድማ ብዘይ እዋኑ ድዮም ወፊሮም ኮይኖም? ኣይኮኑን። እግዚኣብሔር እምበር ዝገብሮ ነይርዎ፣ ጎይታ ዝምህሮም ነይርዎ። ጎይታ ድማ ናብኡ ክጽውዖም ስለ ዝደለየ እዩ። ዘረባኡ ምስ ወደአሲ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ በሎም። ናይ ስምዖን መልሲ ድማ ግሩም እዩ። ጎይታይ፣ ለይቲ ብምልእታ ጽዒርና ዝሓዝናዮ የብልናን፣ ብቓልካ ግና ነዚ መርበብ እድርብዮ ኣለኹ። ሎሚ እግዚኣብሔር ክዛረበና ከሎ መልስና መልሲ ስምዖን ክኸውን ኣለዎ። ኣብ ቅድሜና ከሎ በረኸትና ምርኣይ ዝሰኣና፣ ኣብ ኢድና ከሎ ጸጋና ምፍላጥ ዝሰኣና ብዙሓት ኢና። እሞ ጎይታ ክዛረበና ከሎ ጎይታ ንዘይገብሮ ኣይዛረብን እዩ፣ ንዝተዛረቦ ድማ ከይገበሮ ድማ ስቕ ኣይብል። ስምዖን ለይቲ ብምልእታ ሓደ ዓሳ ክገፍፍ ዘይከኣለ፣ ገባር ተኣምራት ኣምላኽና ግና ብደቃይቕ መርበቦም ክሳዕ ዝቕደድ ዓሳ ከም ዝገፉ። ክብርን ምስጋናን ነቲ ናይ በረኸት ዝኾነ ኣምላኽና እዩ። እሞ እንታይ ኢና ንምሃር ካብዚ ሎሚ ንሕና? ብዙሕ ኣሎ ጸቢብና ንብሎ፣ ብዙሕ ኣሎ ተወዲእና ንብሎ፣ ብዙሕ ኣሎ ድማ ተሳኢንና እንብሎ። ተኣምራት ዝተገብሮ ዕለት፣ እዚ ዕለት እዚ ሽዑ ጥራሕ ድዩ ጎይታና ተኣምራት ገይሩ? ታሪኽ ዲና ንነግር ዘለና? ኣይኮናን። ሕጂ እውን ተኣምራት ዝገብር ኣምላኽ እዩ። ሕጂ እውን ኩነታት ዝልውጥ ኣምላኽ እዩ። ሕጂ እውን ካብ ሃበ ኣልቦ ኣምጺኡ ዝመልእ ኣምላኽ እዩ። ንሕና ግና ዝብለና ክንገብር ይግባእ። ነስተንትኖ እሞ እዚ ናይ ስምዖን፣ ጎይታይ፣ ለይቲ ብምልእታ ጽዒርና ኢሉ፣ ዝሓዝናዮ የብልናን፣ ብቓልካ ግና ነዚ መርበብ እድርብዮ ኣለኹ። ዘይጻዕሪ ግና ዳሕራይ ብቓል ጎይታ፣ ብሽም ጎይታ ነቲ መርበብ ናብ ባሕሪ ስለ ዝደርበይዎ ግና ስጋዕ ዝቕደድ እቲ መርበብ ሓዙ። ብዘይ ድኻም፣ ብዘይ ጻዕሪ። ኣምላኽ ተሒዝና ድኻም የለን። ኣምላኽ ተሒዝና ጻዕሪ የለን። ንሱ ዝብለና እናገበርና ተወፊርና ምፋርና በረኸት ኣለዎ። ምምላስና ድማ ሰላም ኣለዎ። ለይቲ ብምልእታ ዘይገበርዎ ኣምላኽና ግና ብደቃይቕ፣ ንሳቶም መርበብ ክሳዕ ዝቕደድ ዘይኮነስ መርበብ ክሳዕ ዝመልእ ክሕዙ እውን ዓቕሚ ነው። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቲ መርበብ ጎይታ ድዩ ባዕሉ ደርብይዎ? ነቲ መርበብ ጎይታ ድዩ ናብ ባሕሪ ደርብይዎ? ወይ እውን ጎይታ ድዩ ነቲ ኣጋንእ ማይ መሊእዎ? ጎይታ ነቲ መርበብ ናብ ባሕሪ ክድርቢ ሓይሊ ነበሮ እንድዩ? ነይርዎ እምበር። ወይ ድማ ጎይታ ካብ ነቲ ኣጋንእ ማይ ምልእዎ ዝብሎምሲ ኣብኡ ከሎ ኣፈልፊሉ ወይኒ ክመልኦ ኣይምኸኣለን ነይሩ ድዩ? ምኸኣለ ነይሩ እምበር። ኣይሰኣኖ። ኩሉ ብኢዱ እንድዩ፣ ኩሉ ናቱ እንድዩ፣ ኩሉ ድማ ዝገብር ኣምላኽ እንድዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብዚ ካብቶም ተዓጠቕቲ ነቲ ኣጋንእ ተኣዚዞም ዝመልእዎ፣ ካብ ጴጥሮስ ነቲ መርበብ ደርብዮ ምስ ተባህለ ድማ ብቓልካ ኢሉ ኣሚኑ ዝደርበዮ፣ ሎሚ ኣነን ንስኻትኩምን እንታይ ኢና? ታሪኽ ኣይኮናን ንነግር ዘለና። ሎሚ ኢና ንሕና እቶም ተዓጠቕቲ ኣብቲ መርዓ ናይ ቃና ዘገሊላ ዝነበሩ ወይ ድማ ሎሚ ንሕና ኢና። ጴጥሮስ ናብቲ ስምዖን መርበብካ ናብቲ ባሕሪ ደርብዮ ንበሃል ዘሎና። ዝተባሃልናዮ ንግበር፣ ዝተኣዘዝናዮ ንፈጽም፣ ዝተለኣኽናዮ ድማ ሕራይ ንበል እሞ ካብ ጎይታ ድማ ኩሉ ክኾነልና እዩ። ኩሉ ድማ ክልወጠልና እዩ። ኩሉ ድማ መወዳእታና ድማ ክጥዕመልና። ናይዚ መርዓ እሞ ንርኣዮ፣ ካብቲ መጀመርትኡስ መወዳእትኡ እኮ ጸቢቑ። ክርስትና ድማ መወዳእታ ኣይኮነን ዝጽብቕ፣ መጀመርታ ኣይኮነን ዝጽብቕ፣ መወዳእታ እዩ ዝጽብቕ። ክትጅምር ከለኻ ሰንከልከል ኣሎ። ክትጅምር ከለኻ ፈተነ ኣሎ። ክትጅምር ከለኻ ምውዳቕ ምትንሳእ ኣሎ። ድሓር ግና ጣዕሚ ኣሎ። ወዲቕካ ምትራፍ የለን። ሰንከልከል ኢልካ እውን የለን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሱ ዝብለኩም ኩሉ ግበሩ። ማዕዳ እሞ ልዕሌና እኮ ሰይጣን እዩ ዝሰምዕ፣ ይጠቅስ፣ ይዛረብ። ድሊ እንታይ እንተ ደኣ ኢልና ኣብቲ ተግባር እዩ። ጎይታ እውን ወንጌል ማቴዎስ ምዕራፍ 7 ቁጽሪ 21 እንታይ ኢሉ? "ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ደኣ እምበር ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ።" ቃሉ ምስጋና እዩ። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ንሱ ዝብለኩም ኩሉ። ፍቓዱ ብዘይምግባር፣ ተኣዘዝናዮ ብዘይምፍጻም፣ ጸዋዒቱ ሰሚዕና ክንገብሮ ዝግብኣና ብዘይምግባር፣ ጎይታይ፣ ጎይታይ፣ ጎይታይ ክንብል እንተወዓልና እንተሓደርና መንግስቲ ኣምላኽ ዝኣቱ ኣይኮነን። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ደኣ እምበር ጎይታይ፣ ጎይታይ ዝብለኒ ኩሉ ኣብ መንግስተይ ኣይኣቱን። እሞ ሎሚ ጎይታይ፣ ጎይታይ ክንብል ከለና ፍቓዱ እናፈጸምና፣ ዝበለና እናገበርና፣ ተኣዘዝናዮ ድማ እናማላእና ክንገብር እታ ጎደለና ባዕሉ ይመልኣልና። ኣብ ትንቢት ኢሳይያስ ምዕራፍ 29 ቁጽሪ 13 እግዚኣብሔር ከኣ በለ፣ "እዚ ህዝቢ እዚ ብኣፉ ካብ ዝቐርበኒ፣ ብከናፍሩ እውን ካብ ዝዛረበኒ፣ ልቡ ግና ካባይ ዝርሕቕ፣ እቲ ንዓይ ምፍራሑ ኸኣ ብምህሮ ባህሊ ሰብ ካብ ዝኸውን፣ ካብዚ ከምዚ የድሕን።" ኣብ ብኣፍካ ጥራሕ ምቕራብ ናብ ኣምላኽ፣ ካብ ብኸናፍርካ ጥራሕ ንኣምላኽ ምኽባር፣ ካብ ልብና ካብ ኣምላኽ ካብ ምዃን፣ ካብ ንዕኡ ዘይምፍራሕ ኣምላኽ ይሓሉ። ኣብ ክንዲ ብኣፍና ጥራሕ ንቐርቦ፣ ኣብ ክንዲ ብከናፍርና ጥራሕ ነኽብሮ፣ ኣብ ክንዲ ልብና ካብኡ ርሑቕ ዝኸውን፣ ኣብ ክንዲ ንዕኡ ከይንፈርሕ ድማ ንድሕሪት ንብል። ነዚ ኩሉ ክንገብር እንተ ደኣ ኮይኑ፣ ሎሚ ለና ኣምላኽና ናይ ከናፍር ጥራሕ ኣይኮነን። ኣምላኽና ናይ ብቓልና ኣምላኸይ፣ ኣምላኸይ ምባል ጥራሕ ኣይኮነን። ልቡ ግን ካባይ ካብ ዝርሕቕ ኣሎ። ልብና ካብ ኣምላኽ ካብ ምርሓቕ ይኽደነና። ንኣምላኽ ብገንዘብና፣ ንኣምላኽ ብኻልእና ክንቀርቦ ይንኽእል ኢና። ቅድም ብልብና ኢና ክንቀርቦ ዘለና። ልባ ትቐርብ ነፍሲ ንኹልና ሃበና። ኣብ መዕጸዊ መልእኽተይ ኣብ ወንጌል ማቴዎስ ኣብታ ቀድም ኢለ ጠቒሰያ ዝነበርኩ ምዕራፍ 7 ካብ ፍቕዲ 24 ክሳብ 27፣ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ከም ዝሰርሐ ብልሂ ሰብኣይ ይመስል። ዝናም ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ኸኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናም ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓኣ ድማ ዓቢ ኾነ። እቶም ብዕሽነትን ብብልሂ ምዃንን ክልተ ሰባት ብምሳሌ ቀሪቦምልና ዘለዉ ጸገሞም ኣብ ምስማዕ ኣይኮነን። ኩሎም ሰሚዖም እዮም። ነዚ ቃለይ ዘይሰምዖ ኣይኮነን ዝብሎም ዘሎ። ነዚ ቃለይ ሰሚዑ ዝገብሮ ወይ ድማ ነዚ ቃለይ ሰሚዑ ዘይገበሮ። እቲ ዝገበሮ፣ ነዚ ቃለይ ሰሚዑ ዝገብሮ እንታይ ኢሉ? ብልሂ ሰብኣይ እዩ። ቤቱ ድማ ኣብ ከውሒ ከም ዝሰረተ፣ ንፋስ ነፈሰ፣ ዝናም ዘነመ፣ ውሒዝ ወሓዘ። ከውሒ መን እዩ? ክርስቶስ እዩ። እቲ ብዝናም፣ እቲ ብውሒዝ፣ እቲ ብንፋስ ተገሊጹ ዘለኸ እንታይ እዩ? ፈተና እዛ ዓለም እዚኣ እዩ። ካብ ተፈላለየ ዝመጽእ ሰንከልከል ዘብል፣ ኣብቲ ከውሒ ተሊኻ ግና ምውዳቕ የለን። እሞ ሎሚ ብክርስቶስ ተሊና ሕብሩ እንዳቐየረ፣ ኩነታቱ እናቐየረ፣ መልክዑ እናቐየረ፣ ከቢድን ቀሊልን ብዙሕን ውሑድን ካብ ቀረባን ካብ ርሑቕን ፈተነ ተመጸ ሰንከልከል ኣይከብለናን እዩ፣ ኣይከውድቐናን እዩ። ነዚ ቃል እዚ ብምስማዕ ጥራሕ ኣብቲ ከውሒ ዝኾነ ክርስቶስ ብተግባር እንተዘይ ተሰሪትና ግና ዓያሹ ኢና። ፈተና ዝበዝሐ ይኹን ብዝወሓደ፣ ዝኸበደ ይኹን ብዝቐለለ ሰንከልከል ኢልና እንታይ ክንከውን ኢና? ክንወድቕ ኢና ማለት እዩ። እሞ ካብ ምውዳቕ ክንድሕን እምበኣር እንታይ እዩ ዝብለና ዘሎ? ነዚ ቃለይ ሰሚዑ። ክብሪ ንኣምላኽ ይኹን። እምበኣር ሎሚ ኣዴና ቅድስቲ ድንግል ማርያም እንታይ ኢላትና? ንሱ ዝብለኩም ኩሉ ዝብለና ንግበር እሞ ሰብ ታሪክ ክሰርሕ ሓንሳብ ክልተ ግዜ እዩ። ኣምላኽና ግና ይሰርሕ ነሩ፣ ተኣምራት ገብር፣ ታሪክ ይሰርሕ፣ ሕጂ ይሰርሕ ኣሎ። ንጽባሕ እንድሕር ጽባሕ ንዘለኣለም እውን ተኣምራት እናገበረ ታሪክ እናሰርሐ እዩ ኣምላኽና ክነብር። እሞ ንሕና ድማ ኣብ ጽላሉ ነብር፣ ኩሉ ነገር ክኾነልና ዝያዳ ድማ መወዳእታና ጸቢቑ ሰማያዊ ሃገር ወርስ። ሎሚ ንሱ ሎሚ እቲ ንዓለምና ሸኸም ኮይንዋ ዘሎ፣ እቲ ንዓና ዘጽብበና ዘሎ፣ ቤተሰብ ንቤተሰብ ዘይራኸበሉ፣ ጎረቤት ንጎረቤት ዘይባጻጽሓሉ፣ ካብ ሃገር ናብ ሃገር ዘይትገሸሉ፣ እግዚኣብሔር ኣምላኽና ክቕይሮ እንታይ ጸገም ኣለዎ? ዋላ ሓንቲ። እና ኣብ ከባቢና፣ ኣብ ሃገርና፣ ኣብ ዓለምና፣ ኣብ ኩሉ ንሪኦ ዘለና ቅልውላው፣ ሰላም ምስኣን፣ ውግእን ወረ ውግእን፣ ጥምየት፣ ኩሉ ነገር ሕማቕ ነገር ዘሎ እንታይ ኮይንና ኢና? ሰማዕቲ ጥራሕ ስለ እምበር ነቲ ዝሰማዕናዮ ተጌርና፣ ነቲ ዝተኣዘዝናዮ ተፈጺምና፣ ኣምላኽና ብሰከን ጎይታይ፣ ሙሉእ ለይቲ ጽዒርናሲ ዝሓዝናዮ ነገር የለን፣ ብቓልካ ግና ነቲ መርበብ እድርቢ። ጴጥሮስ እቲ መርበብ ክሳዕ ዝቕደድ ዓሳ ክገፉ ከለዉ ለይቲ ብምልእታ ድዮም ሓዲሮም? ሰዓታት ድዮም ገሮም? ኣይኮኑን፣ ብደቃይቕ እዩ። ኣምላኽና ንኹሉ ዝልውጥ ኣምላኽ እዩ እሞ ዝብለና ክንገብር ድማ ባዕሉ ይርዳ። ኣብ ጎደሎና ምልኣት፣ ኣብ ድኻምና ሓይሊ፣ ኣብ ምውዳቕና ድማ እንታይ እዩ ኮይኑ ናብኡ እናጠመትና ተግባሩ፣ ስርሑ፣ ክብሩ ከነስተባህል እግዚኣብሔር ኣእምሮይ ኣእምሮኹም ንሱ ለኩም ኩሉ በሩ። በዓል እዚ ዓቢ በዓል እዩ። ጎይታ ክብሩ ዝገለጸሉ፣ ጎይታ ተኣምራት ንመጀመርያ ዝጀመረሉ፣ ደቀ መዛሙርቱ ድማ ንሕና ፍጹማት ኣመንቲ ከም ደቀ መዛሙርቱ ኮይንና ነዚ ናይ ኣምላኽና ተግባር፣ ነዚ ናይ ኣብራኽና ክብሪ እናኣስተንተንና ክንነብር ድማ ኣምላኽና ጸጉኡ ይብዝሓልና። ለኹሉ እግዚኣብሔር ኣምላኽና ድማ ምስጋና ይብጽሓዮ። ነዛ ዕለት እዚኣ ድማ ብምስጋና ንኣምላኽና ክንዓጹ ግብኣና። ምኽንያቱ እዛ ዕለት እዚኣ ግደፍ ኣብ ኣሜሪካ ዘለና ዓለም ሙሉእ እውን እንታይ ኮን ክትከውን እያ ሎም መዓልቲ ኣብ ኣሜሪካ ኢሉ ዓለም ሙሉእ ቲቡ ጥምተሉ፣ ኣእዛኑ ድማ ዝጸልወሉ፣ ንሕና ኣብዚ ንነብር ዘለና ድማ ኩልና ልብና ሓቒፍና እንታይ ኮን ክኸውን ኢልና ከም ሰባት ተጨኒቕና፣ ከም ሰባት ፈሪሕና፣ ከም ሰባት ድማ ተሰኪፍና ነርና። ምስጋናን ነቲ ንጉስ ሰላም ዝኾነ ክርስቶስ ኣምላኽና ይኹን። ግና ኩሉ ሰላም፣ ኩሉ ብድሓን፣ ኩሉ ብጽቡቕ እሞ ቀደም ኣይኮነን ተኣምራት ዝገብር ነይሩ። እቲ ኣብ ቃና ናይ ገሊላ በዚ ዕለት እዚ ተኣምር ዝገበረ ሎሚ እውን ኣብ ኣሜሪካ ተኣምር ገይሩ እዩ። ኣምላኽና ስለዛ ዕለት እዚኣ ከነመስግኖ ግብኣና። ምኽንያቱ እቲ ሃገር ዓዲ ሕጊ፣ ዓዲ ሰላም፣ ዓዲ እንጀራ፣ ዓዲ ኩሉ ስለ ዝኾነት እያ ሓቒፋሃና ዘላ። እሞ ሰዲድና መጺና ኢልና ከም ታራ ሰብ ወይ ከም ታራ ዜጋ ዘይተረኣናላ ተሰኪፍና ነርና ኢና። እሞ ታና ፍርሕና እግዚኣብሔር ናብ ጽቡቕ ስለ ዝቐየረልና ክብርን ምስጋናን ንዑ እዩ። ነዚ ሎም መዓልቲ ዋይት ሃውስ ኣትዩ ዘሎ መራሒ ድማ ክንጽልየሉ ግባእ። ናይ ብሓቂ ክምሕል ከሎ ተሐጎሰና ሃዋርያ ያዕቆብ ምዕራፍ 1 ፍቕዲ 5፣ ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ ክወሃቦ እውን እዩ ኢሉ ነዛ ጥቕሲ ዳግማይ ሰሎሙን ኮይኑ። ክብሪ ንኣምላኽ ይኹን። ምኽንያቱ ሰሎሙን ዝፋን ኣቦኡ ምስ ሓዘ፣ ኣብ እስራኤል ምስ ነገሰ እግዚኣብሔር እንታይ ኢልዎ? ጎይታይ ኣብ ዝፋን ኣቦይ ተቐምጠኒ ኣለኻ፣ ኣብዚ ብምቁጻሩ ዘይከኣል ህዝቢ ድማ ኣንጊስካኒ ኣለኻ። እሞ ነዚ ህዝቢ እዚ ክፉእን ጽቡቕን፣ ክፉእ ካብ ጽቡቕ ፈልየ ከመሓድሮን ክመርሖንሲ እንታይ ግበረለይ ኢሉ? ምኽርኻ ምስጢርካ ግለጸለይ። ምዕራፍ 3 ካልኣይ መጽሓፍ ነገስቲ ከነንብቦ ንኽእል ኢና። ሰፊሑ ድማ እቲ ታሪኽ ኣብኡ ክንረኽቦ ንኽእል ኢና። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነዚ ሎሚ ስራሕ ዝጀመረ መራሒ ድማ እግዚኣብሔር ከምቲ ዝጠቐሶ ጥቕሲ እቲ ብልግሲ ዝህብ እቲ ዘየስተሓፍር ኣምላኽ ጥበቡ ይግለጸሉ። ድኻታት ዝሓስብ፣ ጭኑቓት ዝረድእ፣ ዝያዳ ንኣምላኽ ፈሪሑ ድማ ፍትሒ ቅንዕና ክመርሕ እግዚኣብሔር ጥዕና ሃቦ። እግዚኣብሔር መንፈስ ቅዱስ ልኢኹ ድማ ምርሓዮ። ንኹሉ እግዚኣብሔር ኣምላኽና ምስጋና ይብጽሓዮ። ስለዛ ዕለት እዚኣ እግዚኣብሔር ኣምላኽና ብሰላም ዘወደና ድማ ምስጋናን ይኹን። ጽን ኢልኩም ሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ንዓኹም። ህዝበ እግዚኣብሔር ኣብዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ መኣዲ እግዚኣብሔር መንፈሳዊ መግቢ ክሳተፍ ንዝፈቐደ በቦና በቦይ ቀሺ ወልደ ትንሳኤ ገይሩ ዝመዓደና፣ ዝመሃረና፣ ዝገሰጸና፣ ዘለበመና፣ ተስፋ ዝሃበና ልዑለ ባህሪ ፈጣሪና ናይ ባህሪ ምስጋና ይብጻሓዮ። ነቦና እውን ስለቲ ዝመገቡና ቃል እግዚኣብሔር ቃል ህይወት የስማዓልና። ኣቦና ሒዞሞ ዘምሰዩ ኣርእስቲ ንሱ ዝብለኩም ኩሉ ግበሩ። ሎሚ ኣብ ቃና ናይ ገሊላ እዚ ርእስቲ እዚ ኣዴና ቅድስት ድንግል ማርያም ዘመሓላለፈቶ መልእኽቲ እዩ። እዚ መልእኽቲ እዚ ሰማያዊ መልእኽቲ ኣዴና ቅድስት ድንግል ማርያም እቲ እግዚኣብሔር ኣቦ ኣብ ደብረ ታቦር ንዕኡ ስምዕዎ ዝበሎ ቃል መንፈስ ቅዱስ ስለ ዝመልኣ፣ ምኽንያቱ ካበይ ንጠቕሶ እቲ ጥቕሲ እውን ኣገዳሲ እዩ። ስለዚ ንሱ ዝብለኩም ኩሉ ግበሩ። ኣስዒቦም ኣቦና ንሱ ዝብለና እንተጌርና ዕዮና ከም ዝቐንዓልና፣ ምህርትና ከም ዝበዝሓልና፣ ልዕሊ ዓቐን ከም ዝበዝሓልና እዮም መብርሂ ሂቦምና። ኣብ ወንጌል ሉቃስ ምዕራፍ 5 ቁጽሪ 5 ብቓልካ ግና ነዚ መርበብ እዚ እድርብዮ ኣለኹ እዩ። ምኽንያቱ ሙሉእ ለይቲ ሓዲሩ፣ ሙሉእ ለይቲ ሓዲሮም ዘይረኸቡ ደርብዮ ምስ ተባህለ ግን ኣይ ክንድርቢ ሓዲርና ኢና፣ ዓሳ የለን፣ ኣብዚ ቦታ እዚ ኣይሰለጠናን፣ ኣብዚስ ኣይድርብን እየ ኣይበለን ጴጥሮስ። ከም ቃልካ እዩ። ስለዚ እቲ ቃል ናይ መን ምዃኑ፣ ዘስልጥ ቃል ምዃኑ፣ ዝረድእ ቃል ምዃኑ ኣርጊጹ ብቓልካ ግና እድርብዮ ኣለኹ። እምበር ሙሉእ ለይቲ ደርቢና ኢና። ሕጂ ግን ብናተይ ዘይኮነስ ብቓልካ እድርብዮ ኣለኹ። ስለዚ እቲ ንሱ ዝበለና እንተ ደኣ ጌርና ዕዮና ሰልጠና፣ ምህርትና ቀንዓን በዝሓልና፣ ቤትና ክባረኸልና ምዃኑ እዮም ኣቦና ተስፋ ክህቡና ጸኒሖም። ማዕረ ማዕሪኡ ኸ ድሕር ንሱ ዝበለና ዘይጌርና፣ ምኽንያቱ ሰብ ክሳራን መኽሰብን ሞትን ህይወትን በረኸትን መርገምን ምስ ፈለጠ ምስ ኣለለየ እዩ ክውስን ዝኽእል። እሱ ዝበለና እንተ ዘይጌርና ኸ? ኣስዒቦም ኣቦና ኣብ ወንጌል ማቴዎስ ምዕራፍ 7 ቁጽሪ 21 ፍቓድ እቲ ኣብ ሰማይ ኣቦይ ዘይገብር ዘበለ ኣይፈልጠካን ይበሃል እዩ። ካብዚ ከም ዝሰውረና ገበርቲ ዓመፃ ኣይፈልጠኩምን እየ ተባሂሎም ተዓጺዎም እዩ። ገጽ ኣምላኽ ተዓጺዎም፣ ኣፍ ደገ ሰማያት፣ ኣፍ ደገ ህይወት ተዓጺዎም እዩ። ካብዚ ከም ዝሰውረና። ስለዚ ንሱ ዝበለና እንተጌርና ክንደይ በረኸት ከም ዘለዎ፣ ንሱ ዝበለና እንተ ዘይጌርና ኸዓ ከመይ ዝመሰለ መርገም ከም ዝስዕብ። ስለዚ ንመርገም ፈንፊንና ናብ በረኸት ክንቀርብ እዮም ኣቦና ደጋጊሞም ከለብሙና ጸኒሖም። ኣስዒቦም ኣቦና ኣብ ትንቢት ኢሳያስ ምዕራፍ 29:13 እቶም ህዝቢ ንኣምላኽ ብኸመይ ይቐርብዎ ነይሮም? ኣምላኽ ብኸመይ ይቐርቡ ዝደልዩ? ከምቲ ኣምላኽ ዝደልዮ ብዘይምቕራቦም ዝመጸ ከቢድ ሳዕቤን ካብ መወዳእታ ዓለም ማለት እዩ። ኣብ 13:14 ብኣፉ ካብ ዝቐርበኒ፣ ብኸናፍሩ ካብ ዘኽብረኒ፣ ብልቡ ግና ካባይ ካብ ዝርሕቕ፣ እቲ ንዓይ ምፍርሁ ኸዓ ብምህሮ ባህሊ ሰብ ካብ ዝኸውን፣ ብጣዕሚ ከቢድ። ንጥበብ ጥበበኛታት ተጥፍኦ፣ ንምስትውዓል መስተውዓልቲ ኸዓ ክደፍኖ እየ። እግዚኣብሔር ካብዚ መርገም እዚ ሰውረና። ጥበበኛትና ጥበቦም እንተተወሲዱ፣ እቶም መስተውዓልቲ ዝበሃሉ ምስትውዓሎም እንተ ደኣ ተደፊኑ፣ ብርሃን ዘይብሉ ጸልማት እዩ። እዚ ኸዓ ቃል እግዚኣብሔር እዩ። እግዚኣብሔር ኣጠንቂቕዎ ነዚ ቃል እዚ ጸማም እዝኒ ምስ ሃብዎ፣ ነቢያቶምን ካህናቶምን ነገስታቶምን ኣንስቶምን ሰብእቶምን ደቆምን ገለ ንኣሶር ገለ ንባቢሎን እዮም ፋሕፋሕ ኮይኖም። ናብ ኣምላኽ ዘይምኽባር ከቢድ ነገር እዩ። ስለዚ ኣብ መወዳእታ ክልቲኡ ኣስዒቦም ኣቦና ምግባርን ዘይምግባርን ኣብ ማቴዎስ 7:24 ቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልህ ሰብ ንፋስ እንተመጸ፣ ማዕበል እንተመጸ፣ ህቦቡላ እንተመጸ፣ ሕማም እንተመጸ፣ ሽግር እንተመጸ ኣብኡ ከም ዝጸንዕ፣ እዚ ሓይሊ እዚ ኸዓ ካብ ላዕሊ ከም ዝወሃብ፣ ንቓል እግዚኣብሔር ሰሚዑ ዘይገብሮ ግን በቱ ቤቱ ኣብ ሑጻ ከም ዝሰርሕ ዓሻ ሰብ ህቦቡላ ምስ መጸ፣ ውሒዝ ምስ መጸ፣ ማዕበል ምስ መጸ፣ ምስ ደፍኦ ይወድቕ ኢሉ። ምዳቕ ጥራይ ዘይኮነ ኸዓ ኣወዳድቑ ዓብዪ ይኸውን። ኣብ መወዳእታ ኣቦና ንኹሎም መራሕቲ ክንጽልየሎም ትእዛዝ እግዚኣብሔር ምዃኑ፣ ብፍላይ ከዓ ነዚ ሎሚ መዓልቲ ኣብ መንግስቲ መጺኡ ዘሎ ኣካል ብጸሎት ምኽሩን ጥበቡን ክገልጸሉ ምእንቲ ክንጽሊ ከም ዝግባአና፣ እዚ ኸዓ ቅድስቲ ቤተ ክርስቲያን ኩሉ ግዜ እትብሎ እትብሎ ኸዓ ካበይ ኣምፂኣ እትብሎ ኣብ ጢሞቴዎስ ምዕራፍ 2 ብህድኣትን ብሰላምን ብቕኑዕ ናብራ ምእንቲ ክንነብር ስለ መራሕቲ ጸሎት፣ ምህልላ፣ ኣማልዶ ክግበር እዝዝ ኣለኹ። እዚ ኸዓ ኣብ ቅድሚ እግዚኣብሔር ቅቡል እዩ። ስለዚ ቅድስቲ ቤተ ክርስቲያን ሃቦ ዘእንበለ ስህተት ይዕቀብ ልቡና ዘበሃይማኖት ዘበስነ ኣምልኮትከ። ንዓኻ ክፈልጥ እሞ ንዓኻ ምስ ፈለጠ ኩሉ ዝገብሮ ዘበለ ሰናይ ክኸውን ምእንቲ፣ ሃቦ ዘእንበለ ስህተት ምስትውዓል ሃቦም እናበለ ስለ ኩሎም መራሕቲ ትጽሊ። ስለዚ ካብ ምሕማይ ከዓ ጽላይ ይበልጽ። በቲ ፍቓድ እግዚኣብሔር ንገብር፣ በቲ ከዓ ናይ ጸሎትና ዋጋ ንረክብ እሞ ሰሚዕና ክንገብር፣ ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይግበረልና። ነቦና ነበይ ቀሺ ወልደ ትንሳኤ ደጊመ ቃለ ሕይወት የስምዓልና ይብል። ነቲ በቦና ገይሩ ዝምዕደና፣ ዘለብመና፣ ዝዛረበና፣ ዝገንሓና፣ ዝግስጸና ዘሎ ኣምላኽ ከዓ ኣጸቢቕና ክንሰምዖን ክንስዕቦን እግዚኣብሔር ዘስተውዕሎ ኣእምሮ ይሃበና። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኩምና፣ ብኣንቃዕድዎ ስለ ዝተኸታተልኩሞ እግዚኣብሔር ኣብ ትገብርዎ ጸሎት ኩሉ ይስማዕኩምን ይመልሰልኩምን። አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ፣ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። ወሃቢ ሕይወት፣ ጸጋ ዘእንጸጋ፣ ጸጋ ዘእንጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ወለማይ፣ ወለማይ ረሰዮ ወይነ፣ ወለማይ፣ ወለማይ ረሰዮ ወይነ፣ ተኣምር ዘይገብር፣ ተኣምር ዘይገብር፣ ተኣምር ዘይገብር፣ ተኣምር ዘይገብር፣ ወለማየ፣ ወለማየ ረሰዮ ወይነ፣ ወለማየ፣ ወለማየ ረሰዮ ወይነ፣ ተኣምር ተኣምር፣ ተኣምር ዘይገብር፣ ተኣምር ዘይገብር፣ ተኣምር ዘይገብር ወለማይ፣ ወለማይ ረሰየ ወይነ፣ ወለማይ፣ ወለማይ ረሰየ ወይነ፣ ተኣምር ዘይገብር፣ ተኣምር ዘይገብር፣ ተኣምር ዘይገብር፣ ተኣምር ዘይገብር። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ ሪጽቢኺ ማእከል ለውሃት ጠበቓ ዝሓደገና ልሳን ናይ ድኻታት መፍቀሪት ሰብ ኢኺ ማዕከን ለውሃት ጠበቓ ዝሓደገና ልሳን ናይ ድኻታት። ክብሪ ኣሎና፣ ተስፋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ተስፋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ገሞራ መድሓኒት ዝሓደገልና ይመስገን ጎይታና። መዓት ናይ ሰዶም ናይ ገሞራ መድሓኒት ዝሓደገልና ይመስገን ጎይታና። ለምንልና፣ ለምንልና፣ ለምንልና ናይ ማርያም ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ እተቐበለ ኣምላኽና ይቀበለልና። ኣሜን። ከም ቃሉ ተሎ ዘምር፣ ጦቦ ድማ ጸሊ። ኣብ ሓጎስና ሓጎስ ብገንዘብ፣ ሓጎስ ብወርቂ፣ ሓጎስ ድማ ብስልጣን፣ ሓጎስ ድማ ካብዛ ዓለም እዚኣ ዘይኮነ፣ ሓጎስ ጎይታ እዩ እሞ፣ ሓጎስና ስለ ሓጎስና መስሙር። ኣሜን። ጨነቐና፣ ከበደና፣ ተጎደለና፣ ዓቕልና ተጸበና እውን ነት ጸሎት ናባኻ ክንቀርብ። ኣሜን። ኩሉ ሕቶ መልሲ ዝግበር ገብር ሓይሊ ኣለካ። ኩሉ ዝጎደለ ክትምልእ በረኸት ኣለካ። ናባኻ ዝጥምታ ቃና ናይ ገሊላ ማይ ናብ ወይኒ እተለወጠሉ ኢልና ጥራሕ ከነዕልል። እታ ብኣምላኽነቱ ዜና ቅድስቲ ድንግል ማርያም ብኣማላድነታ፣ ዓጠቕቲ ድማ ብተኣዛዝነቱ። ናይ ጎይታ ኣምላኽነት ኣሎ ቦትኡ። ናይ ኣዴና ቅድስቲ ድንግል ማርያም ኣማላድነት እውን ኣሎ ቦትኡ። ናህናን ተኣዛዝነት ኩሉ ክቕየረልና፣ ኩሉ ክልወጠልና፣ ጎበጠ ክቐንዓልና፣ ራሕቐ ክቐርበልና፣ መረረ ክጥዕመልና፣ እውን ተኣዘዝቲ ግበረና። ኣሜን። ንሱ ዝብለኩም ኩሉ ገብሮ ነግረና ድማ ንእሽቶ ትገብሮ። ግበርዎ ትብለና እውን ዘይንኽእሎ ኣይኮንካ፣ ክእሎ ኢኻ ክንገብር። ካብ ድምፂ ዓለም ድምፅኻ ክንሰምዕ። ኣብ ክንዲ ልብና ኣእምሮና ሕልናና ናብ ምድራዊ ነገር ዝሓስብ ላዕሊ ሓስብ ልቢ። ከምዚ ቃና ናይ ገሊላ ርኻ ዝገለጽካ፣ ዕለት እዚ ተኣምራት ዝገበርካ፣ ዓለምና ዳግማይ ተኣምራት ተኣምራት ምሕረትካ፣ ተኣምራት ተኣምራት ሰላምካ ትደሊ እሞ ብሰላም ቀይር። እቲ ሕማም ብጥዕና፣ እቲ ምብትታን ብምትእኽኻብ፣ ሓጢኣት ድማ ተመሊስና ብጽድቂ ንስኻ ሓግዘና። ወዲቕና ኣለና እሞ ጠፊእና ኣለና እሞ ምለሰና። ጋጊና ኣለና እሞ ኣርመና። ነዛ ዕለት እዚኣ ድማ ከም ሰባት ብዙሕ ፈሪሕና፣ ብዙሕ ተጨኒቕና ነርና። ርሕና ናብ ትብዓት፣ ና ናብ ራህዋ ቀይርካ ግና ኩሉ ዝምስግጋር ሰላም ስለ ዝገበርካዮ ክብሪ። ኣሜን። ሕጂ ድማ ኩሉ ሰላም ግበረ። በዚ ዕለት እዚ ሓላፍነት ተቐቢሉ፣ ስልጣን ተቐቢሉ ኣብ ጻዕዳ ገዛ ኣትዩ ዘሎ፣ ምስኡ መንፈስ ቅዱስ ካልኢካ ኩሉ ኣብ ስርሑ ኣብ መሪሕነቱ ኣብርሃሉ። ከም ኣብ ከባቢኡ ዘለዉ ኣማኸርቲ ድማ ኣስቡ ቅንዕና። ኣሜን። ለኩሉ ተሓሊፍካ ዋላ እኳ ብሩባ ሩባ ድነ ሞት እንተኸድኩሲ ንስኻ ምሳእኻ እሞ ኣይፈርድ። ኣብቲ ድነ ሞት ንስኻ ተሊኻ ብርሃን ወስ ስለ ዝገበርካልና ተረፈ ኩሉ ዓለም ኩላ ድማ ሰላም ስኢና። ማይ ናብ ወይኒ ዝለወጥካ ናብ ሰላም። ኣሜን። ኩሉ ናብ ሰላም ለውጥ፣ ናብ ሰላም ለኩሉ። ሓሚሙ ዘሎ ወድና ዘርኢ ሰናይ ድማ ብዓይኒ ምሕረትካ ጠምት። ኣሜን። ፈውሰ ምሕረትካ ለኣኸሉ። ኩሎም ጸሎት ዘኩሩና ዝበሉና ማቶም ትፈልጦም፣ ኣዮም ትፈልጥ፣ ኣበይ ምህላዎም ድማ ትፈልጥ እሞ ኩሉ ሕሙም ከም ሓደ ሰብ ገርካ ትፍውስ ኣምላኽካ እሞ ለኩሎም ሕሙማት ድማ ኣሜን። ሕማሞም ብጥዕና ለውጥ ኣዮም ድማ። ኣሜን። ንዓኻ ዝኾኑ ግበረልና። ኣብ ክንዲ ንዓለም ናትካ ገርና ከነዕብዮም ካብ ጥበብካን ግለጽ። ኣሜን። ሕሙማን ፈውሰልና፣ ናና ጸናንዓልና፣ ዝዓረፉ መንግስቲ ኣውርሰልና፣ ጠሚኦም ጸሚኦም ዘለዉ ንስኣልና፣ ካብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ሰርሖ ፍጠረሎም። መልኣካ ቅዱስ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓሉ። ምፋርና፣ ምእታውና፣ ምንቅስቃስና፣ ምትንሳእና፣ ምውዓልና፣ ምሕዳርና፣ ኮፍ ምባልና፣ ምንቅስቃስና ኩሉ መላእኽትኻ እተሓጽረ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ንዕለት እንጀራና ሎሚ ሃበና፣ ንሕና ዝበደሉና በደል በደልናን ኣበሳና እንደገልና ክፉእ ኣድሕነና እምበር ኣብ ፈተና። መንግስትን ሓይልን ክብርን ንዘለኣለም ናትካ እያ። ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ንኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ሓጢኣትና ክሰርየልና ታና ምሕረት ለምን ወይ ስረ ዲኖ ኣምላክን መድኃኒነ ኢየሱስ ክርስቶስ ከና ስረ ተበሳ ወልዱ ለብሩክ ከሳቴ ብርሃን ኣንቱም አብየ ካህናት ወአብየ ዲያቆናት ጥሩዋን ሳይሩ ሕፃናት በበስምክሙ ኩኑ ፍትሐነ ወንጽሐነ ኢረስየነ ኩልዋን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ መጽን መሓልወና ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ። ይኹን እግዚኣብሔር ይቀበሎ፣ ብሰማይ ይዕረግ።